ደሓን ደምሲኹም?" ኢላ ናብ ሮዛ ቀሪባ ግንባራ ተንከፈታ። "ጽቡቕ ሲስተር።" ብርሃነ ናብ ኣእጋራ እንዳጠመተ። "ብርቱዕ ቃንዛ ኣለኒ" ኢላታ ሮዛ። "ፈውሲ ቃንዛ ወሲድኪ?" ንኣእጋራ እንዳተንከፈት። "እወ፣ ግን ኣይሓሸንን።" ዓይና ሰለም እንዳበለት። ጠጠው ኢላ ሓሲባ ስርቕ ኣቢላ ጠመተቶ ንብርሃነ። ምንም ኣይተዛረበን፣ ድንግርግር ዝበለ ስምዒት። ቃንዛ ሮዛ ፍርቱናታ፣ ፍርቱናታ ተመሊሳ ኸደት። ብርሃነ ናብ ሮዛ ቅርብ ኢሉ፣ "ይቕንዝወኪ ኣሎ ድዩ?" "እወ፣ ስለ ዘንቀሳቐስክዎ እዩ።" "እንታይ ምግባር ይሕሽ?" "ደሓን መድሓኒት ክትበኒ እያ። ከምዚ እንተበርቲዑኒ ዝህቡኒ መድሓኒት ኣለዎም። ብናተይ ኣይትጨነቕ። ክንደይ ሻዕ ካባኺ ታሕጓስ ክርከብ?" ኢልዋ። ናይ ቃንዛ ድምጺ ደጋገመት። ብርሃነ ብኽሳዳ እንተቕንዐ፣ እግራ እንተተንከፈ መድሓኒት ክኾነላ ኣይከኣለን። ሲስተር ፍርቱናታ ሪካቫሪ ቡክ ሮዛ ኣንቢባ መድሓኒት ኣውሓጠታ፣ ደቀቕትን ቆጽለዎትን ፕሮሞታዚን። ክትወጽእ ክትብል ክምለስ እየ ዝብል ቃላ ብርሃነ ደጋገሞ። ብርሃነ ኣብ ጫፍ ዓራት ኮይኑ ጠመታ ንሮዛ። ሮዛ እንዳደኸመት እንዳደኸመት ኣዒንታ ኸደነት። ብርሃነ ነቕነቓ፣ ተሲኣ መልሲ ሃበቶን ደንጊጹ ተስአ ሓኪም ንምጽዋዕ። ካብ ሓደ ክፍሊ ወጺኣ ናብ ሓደ ክፍሊ ክትኣቱ ክትብል ፍርቱናታ ንብርሃነ ሪኣ መጸት። "ኢሂ፣ ናይ ደሓን?" "ደቂሳ፣ እንተቐስቀስክዋ ደኺማ" ኢልዋ። መሪሓቶ ኸደት። ሮዛ ደቂሳ ኣላ። ሲስተር ፍርቱናታ መደቀሲ ስለ ዝሃብክዋ፣ ስጋዕ ዝወግሕ ኣይትትስእን ኢላ ኸምሲላቶ ኸደት። በይኑ ተረፈ። እቶም ዕምበባታት ዝጸንሐ መልክዖም ብጽምዋ ተቐንጢጦም ኣጽልእዎ። ዕምበባ ብዘይ ሮዛ መኣዝኦም ከስተማቕሮም ኣይከኣለን። ዕምበባ ብዘይ ሰብ እንታይ ዋጋ ኣለዎ? ኣብ ልዕሊ መቓብርስ ዕምበባ እንድዩ ዝቕመጥ፣ ንኹሉ ይዕጅብ። ዕምበባ ንታሕጓስን ንሓዘንን። ኣጽውት ክሓድራ ዝሓሰበ ቃንዛ ሓንኪሉ ትምኒቱ ሰበረሉ። ንሓደ ሰዓት ኣብ ጎኒ ሮዛ ኮይኑ ኮፍ በለ። ሆስፒታል ኢናኤል እውን ብጽምዋ እንዳተኸበ ኸደ። ደጋጊሙ ኣምባሃቖ። ሓሾኽ የለ ደርጓዕ ጸጥ ኢሉ ነይሩ እቲ ሆስፒታል። ብርሃነ ኣብ መሬት ዝተነጸፈ ስፖንጅ መደቀሲኡ ጠመተ ክድቅስ። ድቃስ ዝብልዎ ነገር ካበይ ክመጽእ? ሓደ ናይ ቀጢን ድምጺ ርጋጽ ጫማ ነቲ ጽምዋ እንዳጠሓሰ ናብ ዘለዎ እንዳቐረበ እንዳቐረበ መጺኡ ማዕጾኡ ተኸፈተ። ክሳድ ሲስተር ፍርቱናታ በቲ ማዕጾ ተቐልቂሉ ረኣዮ። "ኦ፣ እስካዕ ሕጂ ኣይደቀስካን?" "ከመይ ኢለ ክድቅስ?" "ኢሂ፣ እንታይ ኮንካ?" "ክቕንዝዋ ከሎ በዚ መድሓኒት ኢና ነደቅሳ። መደቀሲ ወሲድካ ኣይትፈልጥን?" ከይተዛረበ ርእሱ ነቕነቐላ። ናብኡ ጽግዕ ኢላ፣ "ግርም ሻሂ ኣፍሊሐ ኣለኹ መነቓቕሒ። እሞኸ፣ ዓዲመካ ኣለኹ። ሮዛ በይና ክገድፋ? እንታይ ከይትኸውን መን ከይኣቱ?" ብድድ ኢሉ ንሮዛ ጠመታ። ርግኣት ዘለዎ ድቃስ እዩ ደቂሳ ነይራ። በይና እንተገዲፍዋ ሓደ ነገር መጺኡ ዝስውረሉ መሲሉ ተረኣዮ። ፍርቱናታ ብኢዳ ሰሓበቶ። ደድሕሪኣ ኸደ ናብ ዝመርሐቶ። ታረኛታት ሓኻይም ዘምስሉ ክፍሊ ሒዛቶ ኣተወት። ኮፍ በል ስጋዕ ትብሎ ኣይተጸበያን፣ ወንበር ስሒቡ ኮፍ በለ። ኣብ ቅድሚት መጋረጃ ዘይብሉ መስኮት ነይሩ። በቲ መስኮት ኣብ ገዚፍ ጸልማት ከዋኽብቲ ጭልም ጭልም ክብሉ ረኣዮም። ቁልቁል ጠመተ። መብራህቲ ከተማ ኣስመራ ምድራዊ ከዋኽብቲ መሲሎም ተረኣይዎ። "ኣብ ሰማይ ዘቐመጥካዮ ኣቕሓ ኣለካ ድዩ?" ኢላቶ ውዒ ሻሂ እንዳሃበቶ። "ዝረሳዕክዎ ከይህሉ ኢለ እየ። ኣብ ሰማይ?" "እወ፣ እግዚኣብሄር። ግሩም ሻሂ። ግራሲ፣ ቤት ትምህርቲ መዓዝ ክኽፈት እዩ?" "መን ነጊሩኪ?" "ሓፍትኻ።" ክልቲኦም ተጠማመቱ። ዝኾነ ስምዒት ኣብ ውሽጡ ፈለኽለኽ ክብል ተሰምዖ። ሻሂኡ ሰትዩ ኣቐሚጡ ናብ መስኮት ጠመተ። ፍርቱናታ ካብ ዝተቐመጠቶ ተሲኣ፣ "ምስ ደገ ፍቕሪ ኣለካ ይመስለኒ።" መስኮት ከፊታ ገጻ ናብኡ መሊሳ፣ "ንዓ ጸቢቕካ ርኣን።" ተሲኡ ኣብ መስኮት ጠጠው በለ፣ ንሳ ኣብ ጎኑ። ጎኒ ንጎኒ ተተናኺፎም ናብ ደገ እንዳጠመተ ንፋስ በቲ መስኮት ምእታው ጀመረ። ሕሊንኡ ብዙሕ ነገር ቀስቀሰሉ። ሮዛ፣ ሮዛ እንዳበለ። "ልበይ ናትኪ እዩ፣ ስምዒት ካልእ እዩ። ኣፍቂርካ ምስ ካሊእ ኣይትጸጋዕ ኢሉ ሕጊ ዝሓንጸጸ መን ኣሎ? ፍርቱናታ ናይ ደቓይቕ፣ ሮዛ ንኹሉ ሻዕ" በሎ። ካብ ፍርቱናታ ዝመሓላለፍ ዘሎ ሙቐት ንውሳንኡ ኣቀላጠፈሉ። ገጹ ናብኣ ገበረ፣ ጠመተቶ። ብጎረርኣ ብኽሳዳ ክወርድ ትፍታፍ ናይ ምድላይ ምልክት ሓበረሉ። ብኽልተ ኣእዳዉ ኣእዛና ሒዙ ናብ ገጻ ጥብቕ። ንሳ እውን ዕጽፊ። ብውሽጢ ብርሃን ብደገ ጸልማት ኣብ ማእኸል ተጠማጠሙ። ንምርኻብ መዓልተይ ይውስኖን። ምጥምማት፣ ድሌት፣ ኣብ ሰከንድታት ዝፍጠር ከይዲ። ብድሕሪኡ እንታይ ላዕልን ታሕትን ኣምጽኦ? ድሌት ከም ቤት ፍርዲ እንታይ ቆጸራ ኣድለዮ? ኣልዓለምን ትዕቢትን ዝፈጠረ ስርዓት እንዳተኾነነ ይነብር እምበር፣ ፍርቱናታ ክፈላለዩ ኣይከኣሉን። ምትሕስሳይ ደጋጊምካ፣ ናይ ሓኻይም መጸውዒ ስልኪ እንተዘይሰምዑ ነይሮም። ቀስ ኢላ ፈዚዛ ካብ ሕቑፉ ወጸት። ስምዒቱ ከይዘሓለ ናብ ሮዛ ተመለሰ። ሮዛ ከም ዝገደፋ ደቂሳ ነይራ። ንሱ ግን ከም ዝሓደገቶ ኣብ ጫፍ ዓራታ ኮፍ ኢሉ ይጸንሓን። ትዕዝብቲ ከራስሕ ኢሉ ክበታትኾ፣ ሓደራ ኣስናኑ ገይጹ ከባጭወሉ፣ ብርሃነ፣ እዚ ክትገብር ሎሚ ሓዲርካ ክትብሎ ተርኣዮ። ግድም ኢሉ ሓተተ ንባዕሉ። ሽታ ሮዛ ድዩ ኣብ ነብሱ ወይስ ሽታ ፍርቱናታ ኣዒንቱ ከደነ። መንፈስ ሮዛ ይቅርታ ክገብረሉ ብህሊንኡ ተማሕጸነ። ብርሃነ ሰንበት ቀትሪ። ሰንበት ካብ ዝወግሕ ጀሚሮም ብዕላል ዘይበጽሕዎ ቦታ ዘይተንከፍዎ ነገር የለን። ብልቡ ኣምሪሩ ተጣዕሰ። ለይቲ ዝፈጸሞ ኣምሪሩ ረገመ። ዳግማይ ከይድገም ንነብሱ ገዘተ።